ስኻ ኣምላኽና ኢኻ ዝከበልዎ ሎሚ ድማ እግዚኣብሄር ኣብ ቅድሚኻ ንቐርብ ኣለና። እዛ መዓልቲ እዚኣ ንኽብርኻ ዝሰዋእናያ መዓልቲ ኣበልዎ እስክ እስከ ህድእ ኢልኩም ደስ ኢልኩም ግደፍዎ። ሕጂ ዝሓለፈ ዝነበረ ጫቕጫቕ ወይከዓ ዘረባ ወይከዓ ገለ ዕላል ግደፍዎ እሞ ማለቱ እዚ ዘመን እዚ ሰብ ንኣምላኽ ብመንፈስን ብሓቅን ከገልግሎን ክፅልን ዝተሰርዐ ዘመን ስለ ዝኾነ ሰላ ጎይታና የሱስ ክርስቶስ እስከ ህድእ ኢልኩም ጎይታና ባኻ ይቐርብ ኣሉ ክበልዎ ኣበሳይን በደለይን ኩሉ ይቕረበለለይ። ኣብዛ ሰሙን እዚኣ ዝተጋግኹምዎ ነገር ተልዩ ምሕረት በኢልኩም ስክሕተቱ ኣብዛ ዝሓለፈ ሰሙን ኮነ ዝሓለፈ ወርሒ ዝኾነ ዓይነት ዝገበርኩም መጌጋ እንትርአ ኣሉ ኮይኑ ብዝያዳ ግን ምስ መብዛሕትኹም ዝሓለፈ ሰሙን ከዓ ስለ ዝተራኸብና እስከ ውሽጢ እዛ ሰሙን እዚኣ ዝተገብረ ዝኾነ ይኹን ዓይነት ጌጋታት እንተሎ ውሽጢኹም ዝነቕፈኩም ነገር እንትርአ ኣሉ ኮይኑ ኣቦ ምሕረት ክበለለይ ስክበልዎ ደም ወድኻ የሱስ ክርስቶስ በሳዕዚ ይፅውዕ ኣለኹ ይነፅግ ኣለኹ ኣብ መንፈሰይ ኣብ ስጋይ ኣብ ነፍሰይ ይበሉ ይቕረበለለይ ጎይታ ብፍልጠት ኮነ ብዘይ ፍልጠት ዝገበርክዎ ብምርዳእ ኮነ ብዘይ ምርዳእ ዝገበርክዎ ሓጢኣት ይቕረበለለይ ይበልዎ። ሰብ ብምጥማት ሓጢኣት ይገብር እዩ። ሰብ ብምዝራብ ሓጢኣት ይገብር እዩ። ሰብ ብምስማዕ ድማ ሓጢኣት ይገብር እዩ። ሰብ ብምግባር ድማ ሓጢኣት ይገብር እዩ። እስከ ካብዘን ዝበልኩኩም ኣርባዕተ ነገራት ዝኾነ ነገር ተገይሩ ክኸውን ስለ ዝኽእል እስከ ርእሱ ክንፈትሽዎ መጀመርያ ኣምላኽ ቅዱስ እዩ ዝብለና እስኻትኩም ድማ ከምኡ ቅዱሳት ኩኑ። በቃ ክንቅደሲ ከም ኣምላኽ ክንከውንስ ይፍቀድ እዩ ማለት ይርእይዎ። ኣምላኽ ቅዱስ እዩ እስኻትኩም ድማ ቅዱሳት ኩኑ። ጎይታ ቅዱሰኒ ዝክበልዎ ብሰዓት እዚ ኣብ ቅድሚኻ ይቐርብ ኣለኹ ኣበሳይን በደለይን ድማ ይቕረበለለ ይበልዎ። ብፍልጠት ኮነ ብዘይ ፍልጠት ኣብ ቅድሚኻ ዝገበርክዎ ክረአ ዘይግብኦ ዝረእኽዎ ክስማዕ ዘይግብኦ ዝሰማዕክዎ ክዛረቡ ዘይግባአኒ ዝተዛረብክዎ ከም ኣማኒ ከም ኣማኒት ከም ዳግም ዝተወልደ ሰብ ክገብሮ ዘይግባአኒ ዝገበርክዎ ምሕረት ግበረለ ይበልዎ ኢኹም መሳዕ እዚ ኣቦ እዚ ግዜ እዚ ሕጂ ንዕኻ ሕሊፍና ንበካ ኣለና። ኣነን ህዝበይ ናብ ቅድሚኻ ንቐርብ ኣለና። ቅዱስ መንፈስ ክሃበኒ ኢኻ እግዚኣብሔር ኣብ ማእከልና ኮንካ ንስኻ ፈውሰና። ኣብ ማእከልና ኮንካ ንስኻ ኣጥዕየና። ኣብ ማእከልና ኮንካ ንስኻ እግዚኣብሔር ቀድሰና ብሽም የሱስ ክርስቶስ። ኣበሳናን በደልናን ኩሉ ይቕረበል ብምሕረትካ ዘክረና ጎይታይ ብሽም የሱስ ክርስቶስ ጸልዩ። ብሩኻት ኩልኻትኩም እስከ ምሕረት ግበረለይ ጎይታ በልዎ ርድኣኒዎ እግዚኣብሄር በልዎ ኢኹም እስከ ስለ ምድርና ስለ ህዝብና እስከ ጸልዩ ስለ ትብቀርና ኣፍሪቃ ዘሎ ኩሉ ህውከትን ሽግርን እስከ ጸልዩ ምሕረትካ እግዚኣብሄር ኣምላኸ ሎም መዓልቲ ኣብ ቅድሚኻ ንቐርብ ኣለና። ብለውሃትካ ደግፈና እግዚኣብሄር ብህልውናኻ ባርኸና እግዚኣብሄር ሎም መዓልቲ ድማ ነፍሲ ወከፍ ሰብ ክፍወስ ነፍሲ ወከፍ ሰብ እግዚኣብሄር ክበጽሖ ነፍሲ ወከፍ ሰብ ክዝነን ሕቱእ ክምለስ ድማ ሎም መዓልቲ ኣብ ቅድሚኻ ንቐርብ ኣለና በልዎ ጎይታ። ሎም መዓልቲ ድማ እዛ መዓልቲ እዚኣ ሂብና ኣሎ ብሩኻት ንፍወሰላ መዓልቲ ሂብና እዛ መዓልቲ እዚኣ ብሓቂ ንብፅሓላ መዓልቲ ገይሩ ሂብና እግዚኣብሄር ራእይዎ እስከ ባርኽዎን እዚ ጎይታ እዚ ተንኪዩ ጂሰስ በልዎ ኢኹም እንዳጸለኹም ኣፍኩም እንዳተዛረበ እስከ ንእግዚኣብሄር ካብ ውሽጢ ልብኹም ቀድስዎ ካብ ውሽጢ ልብኹም ኣመስግንዎ ተሓልፍዎ ዘለኹም መናብራ በቃ ትኸድዎ ዘለኹም ገ ሕጂ ኣይትረአዩ ሕጂ ንእግዚኣብሄር እንህበሉ ንእግዚኣብሄር እንውድሰሉ ንእግዚኣብሄር እንባርኸሉ ንእግዚኣብሄር በቃ ስለቲ ዘለና ሕጂ ዘይኮነስ ካብኡ ዝዓቢ ብዙሕ ስለ ዝገበረልና እነመስግነሉ ሰዓት እዩ። ጎይታ ስምካ ዝተባረኸ ይኹም በልዎ ታንኪዩ ጂሰስ። ንባርኸካ ኣለና ንዕብየካ ኣለና እግዚኣብሄር ንውድሰካ ኣለና እግዚኣብሄር በልዎ ስልጡን ኢኻ እሞ ተመስከን ህያው ኢኻ እሞ ተመስከን ዓብይ ኢኻ እሞ ተመስገን በልዎ። ባርኽዎን እዚ ጎይታ ዝስክ ክሳብዛ መዓልቲ እዚኣ ዝረዳእኻ ንንስኻ ኢኻ በልዎ ርእይዎ እግዚኣብሄር ብጣዕሚ ስለ ስጀይፋን ሚኒስትሪ ኣዝና ክነመስግን ይግባአና እዩ። በቃ ብጣዕሚ ኣመስግን ኢኹም ኣብዚ ሚኒስትሪ እዚ ካብ ዝጅመር ጥራሕ ብሚድያ ማለት ይረእይዎ ኢኹም ሂሊንግ ሚኒስትሪ ደሊቨራንስ ሚኒስትሪ ፕሪችንግ ኤንድ ቲችንግ ሚኒስትሪ ኤድ ሚኒስትሪ ናይ ሓገዝ ሚኒስትሪ ማለት እዩ
ትሪኦ ኣለኹም ናይ ሪኮንሲሌሽን ሚኒስትሪ ናይ ዕርቂ ዘይተገብረ ነገርስ ክረኣይዎ እንታይ ኣለ ስ ዘይተገብረ ዚ ማእከልና ጎይታ ዘይገበሮ ማእከልና እንታይ ኣለ ስ ክረኣይዎ ብርኳት ዴሊቨራንስ ሂሊንግ ሪኮንሲሌሽን ቲችንግ ኤንድ ፕሪችንግ ፕሮፌሲ ንባዕሉ ቅርና ኣፍሪቃ ዘሎ ረኣይዎ ኢኹም ኖ ማተር ዋት ካብቲ እግዚኣብሔር ዝበሎ ዝወፅእ ሰብ የለን ነገስታት ካብ ቃል ኣምላኽ ንላዕሊ ይኮኑ ኣብ ትሕቲ ቃል ኣምላኽ እዮም ክገዝኡ ዘለዎም እቲ እግዚኣብሔር ሂብና ዘሎ ፀጋ ረኣይዎ ኢኹም ኣባላት ክንገብር ምእመን ክነብዛሕ ይኮን ዘሎ ሰብ ክንሃንፅ እዩ ዘሎ ዕላማ ነቲ ኣብ መንጎ ሒዝዎም ዘሎ መንፈስ ፈላለኻ ነቲ ሰብ ናይ ኣምላኽ ሰብ ጌርካ መቋሚት ናይ ሚኒስትሪ ናይ ስጄፋን ሚኒስትሪ ኣገልግሎት ትሪኦ ኣለኹም እዚ 6-7 ዓይነት ሚኒስትሪስ ኣብ ስጄፋን ኣሎ ረአይዎ ኢኹም ሂሊንግ ደሊቨራንስ ፕሪችንግ ኤንድ ቲችንግ ሪኮንሲሌሽን ኤድ ሚኒስትሪ ፕሮፌሲ ጎይታ ክንደይ በፂሕና ኣሎ ረአይዎ ኢኹም ታንክ ዩ ጂሰስ እስካብ ኣመስግንዎ ነዚ ጎይታ እዚ ሎሚ ድማ እግዚኣብሔር ሓድሽ ነገር ክትገብር ንልምነካ ኣለና በልዎ በቃ ጌርካልና እንዲኻ ንስኻ ሕጂ ድማ ክትገብረልና ጎይ ኣብ ማእከልና ኾኑ እግዚኣብሔር በልዎ ኣብ ውሽጥና ኾንካ ተመላለሰ እግዚኣብሔር ጸሊ እስክ ንኣምላኽ እስካ መስግንዎ ኢኹም ክሳዕ ክንደይ እግዚኣብሔር ንዓይን ንዓኻትኩምን ንህዝብናን ምድርናን ከም ዘፍቀረ ረአይዎ ኢኹም ኣብ ገለገለ ሰባት ኮ ጃስ ሂሊንግ ጥራሕ እኳ እዩ ዘሎ ኣብ ገለ ኮ በቃ ደሊቨራንስ ጥራሕ እኳ እዩ ዘሎ ኣብ ገለ ኮ ትምህርቲ ጥራሕ እዩ ዘሎ ኣብ ገለ ኳ በቃ ሓንቲ ካብኣትን እያ ኮ ምናልባት በቃ ድማ ክልተ ዘለዎካ ይሰኣል ንኸውን 6-7 ዓይነት ሚኒስትሪ ኣብ ሓደ ኣይትረክብኒ ኢኻ ኣብ ማእከልኩም እግዚኣብሔር ክሳዕ ክንደይ ከቢሩ ኹም ዘሎ ረአይዎ ኢኹም ኣብ ማእከልና እግዚኣብሔር ክሳዕ ክንደይ ብምሕረቱ ይጥምተና ከም ዘሎ ረአይዎ ኢኹም ታንክ ዩ ጂሰስ ከበልዎሎም መዓልቲ ስምካ ዝተባረኸ ይኹን ጎይታ የሱስ ነዚ ኩሉ ትገብሮ ዘለካ ንስኻ ኢኻ በልዎ እዚ ድማ ምሕረት ከም ዝገበርካልና መርኣያ እዩ ትበፅሓና ከም ዘለካ መርኣያ እዩ በልዎ ስምካ ንዘለኣለም ይባረኽ ኣመስግን ወስክን ጎይታ ክንደይ ብሬክስ ርኢ ተገይሩ ይረእይዎ ክንደይ ወረቕቕቲ ዝተዓግተ ክንደይ ዝተባላሸወ ወረቕቕቲ ተዓሪ ይረእይዎ ክንደይ ዝተባላሸወ ሓዳር ተዓሪ ይረእይዎ ሪኮንሲሌሽን ሂሊንግ ደሊቨራንስ ትርእይዎ ኣለኹ ክንደይ ብሬክስሩ ረእይዎ ክንደይ ኣፍ ደገ ስራሕ ተኸፊቱ ረእይዎ ክንደይ ናይ ትምህርቲ ደገታት ክንደይ ጥዕና ተፈውሽ ረእይዎ ኣመስግንዎ ነዚ ጎይታ እዚ ነዚ የማነ ኣይኮነን ዝገብሮ ዘሎ መንፈስ ቅዱስ ይረእይዎ ኣብ የማነ ጥራሕ ሓዲር ዘሎ ሱ ነዚ ክገብር ዝኽእል እግዚኣብሔር ኣምላኽ ጥራሕ እዩ ባርኽዎ እስክ ታንክ ዩ ጂሰስ በልዎ ንባርኸካ ኣለና እግዚኣብሔር በልዎ ኢኹ ኣብ ማእከልና እግዚኣብሔር ንስኻ ንምድሓና ስለ ዝተንሳእካ በልዎ ኣብ ማእከልና እግዚኣብሔር ንምፍዋስና ስለ ዝተንሳእካ በልዎ ኣብ ማእከልና እግዚኣብሔር ንምድሓና ንምቕዳስና ማእከልና ስለ ዘለካ ተመስገን በልዎ እስክ ንባርኸካ ኣለና ጎይታ በልዎ ባርኽዎ ብሩኻት ታንክ ዩ ጂሰስ በልዎ ኢኹም ኩሉ መዓልቲ ጎይታ ዝብለኒ ሓንቲ ነገር እየ በቃ የማነ ህዝብኻ ንገሮ ንዶ ክፀንዕ ንገሮ ኢኻ በቃ ፅኑዕ ክኸውን ንገሮ ጥራሕ ምክንያቱ ነዊሕ ዓመት ዝተጎደአ ህዝቢ ስለ ዘለና ርእይዎ ናብትን ክብል ሕጂ ግዜኡ ስለ ዘጥፈኦ ዘሎ እምበር ፀጥ ኢልኩም ጥራሕ ሰዓቡ ክትርእይዎ ኢኹም ኣብ ማእኸልኩም እግዚኣብሔር ታ ክገብር እዩ ጎይታ ብሓይሉ ተስኢ እዩ እግዚኣብሔር ብስልጣኑ ኣብ ማእከልና ተገሊፁ ይርእይዎ ታንክ ዩ በልዎ እስክ ልምዓልቲ ድማ ሕቶይ መልሰለ ይበልዎ ኢኹም ብሓቂ ርእካ የ ብዓይነ ይበልዎ ኣጋር ኮምያ ኢላ ኣንታ ትርኢ ኢላት ስለምንታይ እያ ኣጋር ግብፃዊት እኳ እያ ጓል ኣብርሃም ኮይኮነትን ማለት ኪዳን ዘለዋ ሰብ ኮይኮነት ምስ ጎይታ ግን ንምንታይ እያ ኣንታ ትርኢ ኢላ ሽም ሂዋቶ ማይ ፀሚኣን ከላስ ማይ ኣምፂ ኢላ በቃ በዛ ሓንቲ ተኣምራት እዚኣ ሽም ናይ እግዚኣብሔር ቀይራቶ ትርኢ ኢኻ ትበሃል ስኻ ኢላቶ ብዙሓት ኤልሻዳይ ሎሚ ከዓ እዮም ብዙሓት ከምዚ ኣነ ግን ነኖ ኣታ ትርኢ ኢላቶ ኣብ ማእከልና ግን ሓንቲ ተኣምራት ጥራሕ ኮን ተገይሩ ዘለ ረእይዎ ማእለያ ዘይብሉ ተኣምራት
ክሳዕክንደይ በቃ እትወለዱ ሓንቂቆኹም ዘሎ ረአይዎ ሕጂ ማልያ ዘይብሉ ኣብ ማእከልና እንተገይርሱ ስቲል ናይ ምስጋና ሂወት የብሉን ሰብ ኣመስግን ወስከኒ ጎይታ እሳ ግን ማይ ጥራሕ ሂብዋስ ኣንታ ትርኢ ኢላቶ በቃ ድሕሪ ኸላስ ተወዲ እዩ እግዚኣብሄር ንዓ ክንታይ ክ እዩ እቲ ሰማይ ምድሪ ዝፈጠረ ጎይታ ንዓ ክንታይ ክ እዩ ተትብላና ኣጋር ዝርኢ እያ ትብለካ ቅድሚ 10 ዓመት ክልመው ዝግባእ ወደይ ብማይ ፅምኢ በቃ ማይ ሂብና እግዚኣብሄር ረይወት ቅድሚ ሰሙን ቅድሚ 2 ሰሙን ዝተገበረልካ ርሳዕ ቢልካ ከም ሓንቲ ነገር ዘይተገበረልካ ኹንካ ኣይቅረብን እዩ ባርኽ ወስክኒ ጎይታ ዝሓለፈ ዝገበርካለይ ሰናይ ተመስገን በልዎ መንፈስ ቅዱስ ሎም ማዕቲ ድማ እዛ ግዜ እዚኣ ንበካ ኣለና ኣብ ማእከልና ፈውሲ ይኹን ንሊኢኽካ ንመፅእ ኣለኹ ፈውሲ ይኹን ሕጂ ድማ ምድሓን ይኹን እግዚኣብሄር ንዝኣምን ዘበለ በዛ መዓት እዚኣ ድማ እግዚኣብሄር ምልዋጥ ይኹን ንዝኣምን ዘበለ ምቕባእ ይኹን ንዝኣምን ዘበለ ፈውሲ ይኹን ንዝኣምን ዘበለ ምቕያር ይኹነሉ ንዝኣምን ዘበለ መጎስ ይኹነሉ ሕጂ ድማ እግዚኣብሄር ንዝኣምን ኩሉ ይከኣል ኢልካ ኢኻ ጎይታ ሽም የሱስ ክብሪ ህበካ ኣለኹ መንፈስ ቅዱስ ሕጂ እውን ኣብ ልዕሊ ነፍሲ ወከፍ ኣብ ልዕሊ ነፍሲ ወከፎም ኣበይ ኣለዉ ብዘይ ገደስ ዲስታንስ ኢዝ ኖት ኤ ባርየር ፎር ዩ ርሕቐት ንዓኻ ኣይድርተካን እዩ ኣብ ገገዝኦም ኣብ ዘዘለዎ ስፍራ ክትበፅሖም ኣቦ ብሽም የሱስ ይሓትት ኣለኹ ብሽም የሱስ ሕንቅል ሕንቅሊተይ ናይ ነፍሲ ወከፎም ትፍልጦ ንስኻ ኢኻ እንሆ ደቅኻ ኣሚኖም መፅኦም ኣለዉ ሎም መዓቲ ድማ እንሆ ደቅኻ ሕጂ ድማ እግዚኣብሄር ኣሚኖም መፅኦም ኣለዉ ንፕሮፌት የማነ ከም ዝለኣኽካዮ ኣሚኖም መፅኦም ኣለዉ ነፍሲ ወከፎም ኣብ ገገዝኦም ይበፁ ኢደይ ዝርግሓ ኣለኹ ሎም መዓልቲ ብሽም የሱስ እግዚኣብሄር ኣምላኽ ሕጂ ድማ ኢደይ ዝርግሓ ኣለኹ ብሽም የሱስ ክርስቶስ የስ ኣብ ልቢ ነፍሲ ወከፎም ኣብ ቤት ነፍሲ ወከፎም በሰዓት እዚኣ ክትንቀሳቐሱ ምሕላፍ ክኸውን ብሽም የሱስ ክርስቶስ ቤቶም ምኩሕኩሕ ክኸውን በሰዓት እዚ ኣትሞስፈር ናይ ነፍሲ ወከፎም ክቕየር እግዚኣብሄር ናይ ገዝኦም ኣትሞስፈር ነፍሲ ወከፍ ንኽብልካ ክትቅይሩ በሰዓት እዚኣ እግዚኣብሄር ይፅል ኣለኹ ሕቶ ነፍሲ ወከፍ ሰብ ክምለስ እቲ ኣትሞስፈር ናሃቶም እቲ ኣየራትኩም ብምሉእ ብናይ እግዚኣብሄር ህልውና ይመላእች ብናይ እግዚኣብሄር ህልውና ብናይ እግዚኣብሄር መንፈስ ብናይ እግዚኣብሄር ቃል ክምላእሎም መዓት ይፅል ኣለኹ እንደገና ኣሚኖም መፅኦም ኣለዉ እግዚኣብሄር ንባሪኻ ከም ዝለኣኽካዮ ኣሚኖም መፅኦም ኣለዉ ክፍወሱ ኣሚኖም መፅኦም ኣለዉ ክቕደሱ ኣሚኖም መፅኦም ኣለዉ ክልወጡ ኣሚኖም መፅኦም ኣለዉ ክናገፉ ኣሚኖም መፅኦም ኣለዉ ክቕብኡ እሞ ብሽም የሱስ ይባረኹ ብላ ኣለኹ በሰዓት እዚ ባርኽዎ ነዚ ጎይታ እዚ ተመስገን ዓብይ ኢኻ በልዎ ኣብ ማእከልና ዝገበርካዮ ግብርታት ብምሉእ ርእየየ ይበልዎ ኢኹም ሕሙም ክፍወስ ከሎ ርኢና ዲመን ፖሰስት ክናገፍ ከሎ ርኢና በልዎ ናይ ክንደይ ዓመታት ስቓይ ክፍታሕ ንከሎ ርኢና ኢና በልዎ ተንኪዩ ስለቲ ዝገበርካልና ሰናይ ነገር ተመስገን በልዎ ኢኹ ዕርቂ ክኸውን ከሎ ሓገዝ ክኸውን ከሎ ረድኤት ክኸውን ከሎ በቃ እግዚኣብሄር ርኢና ዓይነይ ርኣቶ ያነ ዝበልዎ ነቲ ዝረአኹም ሞ እመንዎ ኢኹም ብርኻት ወላ ኣብ ሂወትኩም ኣይፈፀም ነቲ ኣብ ካልእ ሰብ ክፍፀም ከሎ ዝረአኹም ስራሕ ኣምላኽ ኣፀቢቕኩም እመንዎ ኢኹም ተንኪዩ በልዎ ንዑር ኢኹም ናትካ ድማ ኣብ መንገዲ እዩ ዘሎ ሕቶኻ ክምለስ ናትክ ድማ ኣብ መንገዲ እዩ ዘሎ ሕቶኸ ክምለስ ኣብ ካልኦት ሰባት ክግበር ዝረአኹምሞ ኣብ ካልኦት ሰባት በቃ እግዚኣብሔር ክሰርሑ ዝረአኹምሞ እናረአኹም ኣመስግንዎ ኢኹም ናተይ ድማ ሎም መዓልቲ ግበራ በልዎ ኢኹም ንጎይታ ስምካ ንዘለኣለም ይባርኽ እስከ ኣርዑት ይሰበር እስከበሎ ምኽሪ ጠንቆልትን ኣስማትን ብሽም የሱስ ክርስቶስ በሳዓት ዘ ኣሲረ ኣብ ርሑቕ ማዕሙጡል ቅድሪ ብየ ኣለኹ ብሽም የሱስ ደቂ ማዕገርገርቲ ርኹሳት መናፍስቲ ርእሶም ከልዕሉ ዝደልዩ ዘበሉ ርኹሳት ናይ ማዕሙቕጥልቂ ኣጀንዳ ፕላናቶም ብምሉኦም ብሽም የሱስ ከንቲ ይኹም በሳዓት እዚ ኣብዚ ምድሪ እዚ ኤጀንት ስናሃቶም ኮይኖም ከገልግሉ ዝደልዩ ንቤተ ክርስትያን ክወቕዑ ንሰብ ራእይ ንሰብ ሕልሚ ነቶም ናይ እግዚኣብሄር ነቢያት ክወቕዑ ዝለኣኹ ዘበሉ ኩሎም ርኹሳት ብሽም የሱስ ሎም መዓቲ ወቕዓኽዎም ውቕዕዎም እስክበሳዓ እዚ ኣጀንዳ ኤዛቤል ኩሉ መዓቲ ኣንጻር ነቢያት እያ ነቢያት እዮም ንህዝቢ ፍትሒ ዘውፅኡ
ሃይማኖተኛታት ንህዝብ ፍትሕ ውፅኦም ኣይፈልጡን እዮም ፍለጡ ወይኹም እዚ እቶም ሓቀኛታት ነቢያትን ሃዋርያትን እዮም ፍትሕ ዘውፅኡ ኤዛቤል ድማ ቅልሶም ምስኣ እዩ ምስኣቶም እዩ እስከ ብሽም የሱስ ምኽሪ ጠንቆልተን ኣስማትን ንቐልዎ በሰዓት እዚ የስ ኣንጻር ስጀይፋን ዝለዓል ዘበለ ምኽሪ ጠንቆልቲ ብምሉእ ንምቋምና ዝትንስእ ዘበለ ኣኼባታት ንምቋምና ዝዕጠቕ ዘበለ ሰራዊት ጸላኢ ናይ መዓሙቕ ጥልቂ ኣጋንንቲ ብሽም የሱስ እስከ ውቕዑ በሰዓት እዚ ውቕዑ ወይኹም እንሆ ካብቲ ዘለዉ ከይትስእ ጨፍለቕናዮ ኢልኩም ጸልዩ ብሽም የሱስ ክርስቶስ ምኽርታቶም ብምሉእ ይበተን በኢየሱስም ኣጀንዳኦም ብምሉእ ንቐደለን ኣሎም መዓልቲ ኣብ ልዕሊ ስጀይፋን ሚኒስትሪ ዝለኣኽ ዘበለ ፍላፃ ዝውረሩ ዘበለ ፍላፃ ኣንጻር ስጀይፋን ሚኒስትሪ ዝለዓል ዘበለ ብምሉእ ሎሚ ብሽም የሱስ ነቐልናየ ኢልኩም ጸልዩ ህዝቢ ከይድሕን መታን ህዝቢ ከይፍወስ ምእንቲ ሃገር ከይትድሕን ምእንቲ ብዘላ ገጽ ምድሪ ከይድሕን ምእንቲ ብዝኾነ ይኹን ዝገብሮ ዘበለ ስጋ ዝለበሰ ኾነ ስጋ ዘይለበሰ ኣንቲክራይስት መንፈስ ሎሚ ብሽም የሱስ ጨፍለቕናዮ ኣውት ኢን ዘ ኔም ኦፍ ጂሰስ ምኽርኻ በተናዮ በሰዓት እዚ ብሽም የሱስ ክርስቶስ ኣብ ዘለኻዮ ንጭፍልቐካ ለና በሰዓት እዚ ምኽርኻን ኣጀንዳኻን ይገልበጥ ምኽርኻ ምኽሪ ኤሕቶፌል ይኹን በሰዓት እዚ ገልበጥናዮ ብሽም የሱስ ኣጀንዳኻ ቀደድናዮ ብሽም የሱስ ክርስቶስ ፍላጻታት ከናባኻ መለስናዮ በሰዓት እዚ ክፉእ መንፈስ በሸሱስም ተወጋእ በሰዓት እዚ የስ ጅማው ተሓቃቑኻ ፈታሕናዮ ሎም መዓልቲ ብሽም የሱስ ክርስቶስ ምኽርኻ ገልበጥናዮ እቲ ኣብ ልዕሊና ዝመኸርካዮ ምኽሪ ኣባኻ ይገልበጥ ብሽም የሱስ ክርስቶስ በሰዓት እዚ ውቕዕ ወስከ በሰዓት እዚ ኣጀንዳታት ጠንቆልትን መጥቑ ዝዓገሉን ኣጀንዳታት ናይ ሸይጣን ብሰብ ኮይኑ ዝዓይ ዘበለ ኣነ ኣገልጋሊ እየ ኣነ ከምዚ የ ዶ ከምዚ እንዳተባሃለ ዝሰርሕ ዘበለ ውቕዕ ወስከ ህዝቢ ብሃይማኖት ኣምሊጡ ይፈልጥን እዩ ብናይ መንፈስ ቅዱስ ምንቅስቓስ ዘለዎም ሰባት እዩ ዘመልጥ ህዝቢ ህዝቢ ብጥቕሲ ኣምሊጡ ይፈልጥ ክገርመኩም በቶም ናይ እግዚኣብሔር ሰባት እዩ ዘመልጥ መንፈስ ኣምላኽ እዩ ዝውሃበኩም ሃገር ክትመርሑ መንፈስ ኣምላኽ እዩ ዝውሃበኩም ቤተ ክርስትያን ክትመርሑ መንፈስ ኣምላኽ እዩ ዝውሃበኩም ሽዑ ተደምሮ ናትካ ቃል ለውጢ የምፅእ ጸሊ ውግእ ወስከ ብሽም የሱስ ክርስቶስ ንሕና ግና ክንትስእ ኢና በልዎ ቅብኣትና እንደገና ክውስኽ ይበልዎ ወርልድ ዋይድ ክንገዝእ ኢና በልዎ ብሽም የሱስ ክርስቶስ ክርስቶስ ክስብኽ ይበልዎ ብስልጣን ብሽም የሱስ ክርስቶስ በቃ በሰዓት እዚ ንሕና ግና ክንወፅእ ኢና በልዎ መጎስ እግዚኣብሔር ክኸውን ናይ እግዚኣብሔር ልዕልና ክኸውን ናይ እግዚኣብሔር ልዕልና ክኸውን ናይ እግዚኣብሔር በልዎ ወስከ ንምቋምና ዝዕጠቕ ዘበለ ግና ብሕማም ክገዝእ ዝደሊ ዘበለ ዝዋጋእ ዘበለ ኩሉ ክፉእ ርኩስ ፍላፃታት ከንቱ ይኹን ብሽም የሱስ ከንቱ ግበርዎ ብሩኻት ከንቱ ድማ ይኹን ኣፍርስዎ ይኹም በቃ ከመይ ይረእይዎ እሳት ከመይ ይኹን ኣሎ ትርእይዎ ኣለኹም ዶ ጸልዩ እስከ ይርእየኩም ስለ ዘለኹ ኳ በቃ እሳት እቲ ገዛሲ እሳት በቃ እትብሉ እስከ በቃ ሕጂ ተስተማለሱ ስልሉ ኣይኮነን ምስቲ ምሳል ግልፍዎ ሕጂ ውፁ በቃ ኣፍኩም ከዓ ክፈቱ እቶም ገሊኹም ዘይትፅልዩ ዘለኹም ኮፍ ኢልኩም ጥራሕ ትሰምዑ ዘለኹም ኣፍኩም ክፈትዎ ዓባስ ዝገብር መንፈስ ንቐልዎ ካብ ሂወትኩም ዓባስ በቃ ሰ ስቕ የብለካ ናይ ሰብ ጥራሕ ክዛረቡ ከለዉ ትሰምዕ እቲ ሰብ ናት እዩ ትፅሊ ዘለኹ ግርመኩም እስኹም ድማ ናትኩም ጸሊ እዩ ዓባስ መንፈስ ልቐቐ ንበልዎ ናይ ምስቲ ምሳል ግዜ ኮነን ሕጂ ትጽልኢሉ ወታደራት ኮንኩም ትወፅሉ ሰዓት እዩ ወታደር ኮ ይጸምእ እኳ እዩ ወታደር ኮ ይጠሚ እዩ ወታደር ኮ ይዓርቕ እዩ ወታደር ኮ ይስእን እዩ ግን እቲ ዕላሙ እዩ ኣይሓድጎን እዩ ግርመኩም ዕላማኹም ኣይትሕደጉ ኖማተር እንታይ ዓይነት ኩናት ኣለኹም ዕላማኹም ድማ ምጽላ እዩ ጸሊ እስኩ እቲ ዘለኹም መገዛ እሳት ግበርዎ በሰዓት እዚ ናይ ካልኦት ፀባት ጸሎት ኣይትስምዑ ናትኩም ጸልዩ ንዓኹም ኹም ጽሊ ሰብ ክጽሊ ከሎ ንርእሱ እዩ ጽሊ ሙሉእ ለይቲ ክጽሊ ሓዲረስ እንደገና ምሳኹም ይረአዩ ስለ ሂወት የ ጽሊ ዘለኹ ርእይዎ ጸልዩ ብሩኻት በቃ እሳዓት ናይ እግዚኣብሔር ሓዊ ኣብ ቤትኩም ዝዕገርግር ዘበለ ሰላም ቤትኩም ክዘርግ ዝለኣኽ ዘበለ ኣገልግሎትኩም ክዘርግ ዝለኣኽ ዘበለ ገንዘብኩም ክበልዕ ዝለኣኽ ዘበለ በላዒ መንፈስ
አእምሮኹም ከበላሹ ዝለአኽ ዘበለ ኩሉ ክርኹስ መንፈስ እሳት እስከበሎ በሳዓዚ ልቐቕ በልዎ ብሽም የሱስ ክርስቶስ ንእግዚአብሔር ተገዝእዎ እዩ ዝብለና ንዲያብሎስ ግን ተቃወምዎ እሱ ተገብር እዩ ሰላሒ ኢሉ ክወፅ እዩ ዓቕሚ የብሉን ከም ሰይጣን ፓወርለስ ላሓንቲ ይረአኹን ኣነ ገርመኩም ግን ድንቁርና ይጥቀሙ ገርመኩም በቃ ትግሃት ስለዘይተገተዙ ይጥቀመሉ በቃ እቲ ድኻም ሰይጣን ብጣዕሚ ፓወርለስ ኣብ ቅድሚ ክርስቶስ ብጣዕሚ ፓወርለስ እዩ ክገርመኩም ውቕዕ ወስከ ብሽም የሱስ ኣብ ቤተይ ስልጣን ይብልካ ንበልዎ ኣብ ቢዝነሰይ ስልጣን ይብልካ ንበልዎ ኣብ ሂወተይ ስልጣን ይብልካ ንበልዎ ኣብ ናተይ ዝገብሮ ዘብለ ፕሮግራማት ስልጣን ይብልካን ምክንያቱ ምድሪ ምላእታና የቦ እያ በልዎ ይኹም ኣውት ዘ ኔም ኦፍ ጂሰስ እሳዓት በሳዓት እዚ ናይ እግዚኣብሔር እሳዓት ናይ እግዚኣብሔር እሳዓት ናይ እግዚኣብሔር እሳዓት በልዎ በሳዓት እዚ እሳዓት እግዚኣብሔር ቢዝነሰይ ልቀቆ በልዎ ብቢዝነስ ክትዕወቱ ፍቓድ ኣምላኽ ብትምህርቲ ክትዕወቱ ፍቓድ ኣምላኽ ምክንያቱ ምድሪ ናትኩም እያ ብዙሓት ሰባት እዮም ንምድሪ ሕሊፎም ንሰይጣን ዝህብዎ ሃገርመኩም መን ሂብዎ ሰሪቑ ኳይ ወሲድዋስ ዓሚፁ ኳይ ወሲድዋ ዘሎ ንስኻትኩም ግና ሌጋል ራይት ኣለኩም ብክርስቶስ ኣብዛ ምድሪ እዚኣ ኩሉ ክትገብሩ ሌጋል ራይት ስለዚ ብቢዝነስ ክዕወት የበልዎ ብትምህርቲ ክዕወት የበልዎ ሓዳር ገይረ ክዕወት የበልዎ ወሊደ ክዕወት የበልዎ ሰሪሐ ክዕወት የበልዎ ኣገልግለ ክዕወት የበልዎ ቅብኣት ናተይ በቃ በልዎ እቲ ኢዝ ማይ ሌጋል ራይት በልዎ ብሽም የሱስ ክርስቶስ ብክርስቶስ ኣብዚ ምድሪ እዚ መሰለ እዩ በልዎ ክሰርሕ በቃ ቢዝነስ ክገብር ከገልግል ክዕወት በቃ እቲ ኢዝ ማይ ሌጋል ራይት በልዎ ብሽም የሱስ ክርስቶስ ቅድሚ ሕጂ በቃ ሮማይ ክንከይድና ንሰማይ ንምድሪ ድሓን ዝበልኩምሞ በቃ ግደፍ ወሱ ሰማይ ድኣ ክትከይድ እንዲ ሃበይ ክተረፈካ ድዩ ኣብ ምድሪ ክሳዕ ዘለካ ግና እቲ ኢዝ ዩር ሌጋል ራይት ቱ ቢ ኣኖይንትድ ቱ ቢ ፕሮስፐርድ ኩሉ ክትከውን ኣብዚ ምድሪ እዚ ብጀካ ሓጢኣት ሌጋል ራይትኩም እዩ ብጎይታ ብሽም የሱስ ክርስቶስ ናዝሬታዊ በሳዕ እዚ ኣብ ቢዝነስኩም ዘዕገርግር ኣብ ሓዳርኩም ዘዕገርግር ኣብ ደቅኹም ዘዕገርግር ኣብ ትምህርትኩም ዘዕገርግር ኣብ ናትኩም ፕላን ዘዕገርግር ዘበለ ተበጊስኩም ዝኾነ ፅቡቕ ነገር ንኸይትገብሩ ዝኽልክል ዘበለ ይፍረስ ስሎማዓልቲ ብሽም የሱስ እሳዓት በየሱስ ክርስቶስ ያወሽም ኣብ ቢዝነስኩም ክሳራ ከምፅእ ዝደሊ ዘበለ ተማሂርኩም ከምዘይተማሃርኩም ስራሕ ዝዓፁ ዘበለ ሓዳር ጌርኩም ሕጉስ ናብራ ንኸይትሕልፉ ዝዋጋእ ዘበለ ኩሉ ናይ ጸለማት ኣጀንዳ እሳዓት ብሽም የሱስ ክርስቶስ ናይ እግዚኣብሔር እሳዓት ናይ እግዚኣብሔር እሳዓት ብላ ለኹ በሳዓዚ ልቐቆ ሓዳረ ይበልዎ ልቐቆ ቢዝነሰይ ብሽም የሱስ ልቐቆ ትምህርተይ ብሽም የሱስ ልቐቆ ጥዕናይ ብሽም የሱስ ልቐቆ ህይወተይ ብሽም የሱስ ክርስቶስ ልቐቕ በልዎ በሳዓዚ ብሽም የሱስ ክርስቶስ ናዝሬታዊ ልቐቆ ቢዝነሰይ ብሽም የሱስ ክርስቶስ ኣእዳው ብትኽዎን በሳዓዚ ብሽም የሱስ ክርስቶስ ብትኽዎኹም እንዳገበርኩም ስከ በቃ ዝሓስካዮ ንዓይ ዝምልከት ዘበለ ዝሓስካዮ ዘበለ ሎማዓት ይነቕለካ ኣለኹ ይቆርፀና ኣለዉ ኣዳውካ በለዉ ብሽም ስፕሪችዋል ቁረፅዎ ይኹም መንፈሳዊ ምቁራፅ ቁረፅዎ ሎማዓት ፕሊዝ ዲስኮኔክት ዩርሰልፍ ፍሮም ዩር ኤነሚ ዲስኮኔክት ኢን ዘ ኔም ኦፍ ጂሰስ በቃ ምስቲ ምሳል ለውጢ ይምፃኣልኩምኒ ፀሎት ለውጢ ዘምፃኣልኩም ምጉርምራም ለውጢ ኣይምፃኣልኩምኒ ምፅላዩ ለውጢ ዘምፃኣልኩም ውቕዕዎ ብሽም የሱስ ክርስቶስ ናዝሬታዊ በቃ ልቐቆ ወደ ይበልዎ ልቐቃ ንጓለ ይበልዎ ልቐቆ ንሰብኣየ ይበሉ በቃ ልቐቃ ንሰበይተ ይበሉ ልቐቆ ቤተይ እናበልኩም ፀልዩ ልቐቆ ቢዝነሰይ ብሽም የሱስ ክርስቶስ ልቐቆ ዓሌተ ይበልዎ ይኹ ምድረይን ሃገረይን ህዝበይን ልቐቕ በየሱስ ስም ብሽም የሱስ ክርስቶስ ናዝሬታዊ ቢዝነሰይ ልቐቆ በልዎ ከም ዝግባእ ንኸይከይድ ከም ዝግባእ ንኸይባርኽ በትን ንኳል እናገበርካ ተዕገርግር መንፈስ እሳዓት ናይ እግዚኣብሔር በሳዓ እዚ እሳዓት እንደ ኔም ኦፍ ጂሰስ ብሕነ ምፍዳይ ትስእካ ኣለኹ ሕጂ ብሽም የሱስ ክርስቶስ ናዝሬታዊ ውቕዕ ወስከ በሳዓ እዚ በላዕ ይገበል ወሓጢ ሎማዓልቲ ክተፈ እዘካ ኣለኹ ብሽም የሱስ በረኸተይ ዝበላዕኻዮ ጥዕናይ ዝበላዕኻዮ ፕላናተይ ዝበላዕኻዮ ውቕዕ ወስከ ብሽም የሱስ ክርስቶስ ናዝሬታዊ ያስ ስልጣን ይብልካ ንበልዎ ኢኹም ነፍሲ ወከፍ ሰብ እሳት ግብርዎ ኢኹም መንፈስ ቅዱስ ነግረኩም ኣሎ ፕሊዝ ጸልዩ ነፍሲ ወከፍ ሰብ ቪድዮ ወሊዑ ይጸሊ ብጣዕሚ ገዛኹም እሳት ግበርዎ ሕጂ ብሽም የሱስ ክርስቶስ ናዝሬታዊ ልቐቆ በልዎ ቢዝነሰይ ልቐቆ ስራሐይ ልቐቆ በልዎ ኣብ ስራሕ ከይድኩም መጎስ ትስእኑ በቃ ማናጀረይ ከምዚ ኢልኒ ሱፐርቫይዘረይ ከምዚ ኢልኒ ኣታ ንቐልዎ እንዳ ሕጂ በሳዓዚ ብሽም የሱስ ክርስቶስ ኣብኡ ኮይኑ ዝዓይ መንፈስ ንቐልዎ በሳዓዚ ኣብኡ ኮይኑ ዘዕገርግረኩም መንፈስ ኣብኡ ኮይኑ ሰላም ዝኸልኣኩም መንፈስ መንፈስ እኳ እዩ ማናጀርካ ይኮነ ፀገም ዋላ ሱፐርቫይዘርካ ይኮነ ትሽግር ስፒሪት እዩ ክገርመኩም
ንዑ ክርድኦ ብዘይክእል በቃ ኣብ ንዑ ማይ ጉድነስ እስከ ንቐልዎ በሳዓዚ ካብዛ መዓት እዚኣ ግና ኣብ ሂወተይ ሰላም ይኹን በሉ ካብዛ መዓት እዚኣ ግና ሰላም ይኹን ኣብ ሂወተይ በሉ ሽም የሱስ ኣፍርስ ውሕ በሳዓት እዚ ኣብ ዓለተይ ኣቲኻ ተዕገርግር ዘበለ መንፈስ ብጥንቆላ ዝመጻኻ ብዘርአይ በቃ ጀነሬሽናል ከርስ ፋሚሊ ከርስ ውቕዕዎ በሳዓ እዚ በቃ ኣደይኮ ብርኽቲ እያ ኣቦይኮ ብርኽ ኖ ብክርስቶስ ዘየለ ሰብ ካልእ ስፒሪት ይሒዙ ዘሎ ዳግም ዘይተወልደ ሰብ ካልእ ስፒሪት ኣለዎ ውቕዕዎ በሳዓት እዚ ደድሕሪኹም እንዳኸደ ንኤሮጳ ደድሕሪኹም እንዳኸደ ንካናዳ ደድሕሪኹም እንዳኸደ በቃ ንኣሜሪካ ደድሕሪኹም እንዳኸደ ናብ ኣፍሪካ ኣብዝኸትኩምሞ እንዳኸደ በረኸትኩም ዝዓግት ሰላምኩም ዘባላሹ ትምህርትኹም ዘባላሹ ስራሕኩም ዘባላሹ ቢዝነስኩም ዘባላሹ ሓዳርኩም ዘባላሹ ትምህርትኹም እንታይ ምክብለኩም እየ ውቕዕዎ ስከ እሳዕት ብሎ በሳዓ እዚ እሳዕት እንደ ኔም ኦፍ ጂሰስ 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 እሳዕት ብሎ በሳዓት እዚ ልቐቆ ቢዝነስ ይበልዎ ልቐቆ ሂወተይ በሳዓ እዚ ልቐቆ ኣገልግሎተይ ብሽም የሱስ ክርስቶስ ሕልመይን ረኣያተይን ልቐቕ በየሱስ ስም ልቐቕ ሎማዓልቲ ምግልጋል ይኹም በልዎ ብሽም የሱስ ሎማዓልቲ ምግልጋል ይኹም ብሽም የሱስ ክርስቶስ ልቐቆ ቢዝነሰይ ልቐቆ ኣገልግሎተይ ልቐቆ ሂወተይ ብሽም የሱስ ክርስቶስ ልቐቕ ሰማያተይ በየሱስ ስም የእዝዝ ኣለኹ ሎማዓልቲ እንደ ኔም ኦፍ ጂሰስ እሳዕት እሳዕት መንፈስ ቅዱስ ኣብ ልዕሊኻ በሳዓ እዚ መንፈሳዊ ኣዳኳ ብምሉእ ቆረፅ ኮን ሎማዓት በልዎ ብሽም የሱስ ክርስቶስ የስ እሳዕት ናይ እግዚኣብሔር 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 እሳዕት ብሽም የሱስ ክርስቶስ እሳዕት